ሰላምታና ካብ ሳተላይት ቴሌቪዥን ኤሪሳት ይብጻሕኩም ክቡራት ተኸታተልትና። ንሎሚ ቀዳም 18 ሓምለ 2026 ዘዳለናልኩም ዜናታት ስዒቡ ክቐርብ እዩ። ፈለማ ግን ኣርእስታቱ። ኣብ ትግራይ ዝተገፈፉ ኤርትራውያን ምጽራይ ይግበረሎም ከም ዘሎ ተሓቢሩ። ኣብ ትግራይ ሞትን ስደትን መንእሰያት ከብቅዕ ስሙር ቃልሲ ከም ዘድሊ ተገሊጹ። ኢትዮጵያ ኣፍ ደገ ባሕሪ ንምርካብ ድሌት ከም ዘለዋ ቀዳማይ ሚኒስተር ኢትዮጵያ ገሊጹ። ምክትል ኣፈ ጉባኤ ሶማልያ ንሰበ ስልጣን ጸጥታ እታ ሃገር ከሲሱ። ኣብ የመን ኣርባዕተ ወተሃደራት ክቕተሉ ከለዉ ካልኦት 10 ከም ዝቖሰሉ ተሓቢሩ። ኣሜሪካ ኣብ ደቡባዊ ኢራን ንተኸታታሊ ሸውዓተ ለይቲ ጽዑቕ መጥቃዕቲ ኣየር ኣካይዳ። ኣብ መላእ ትግራይ ኣብ ዝግበር ዘሎ ግዱድ ግፋን ምልመላን ካብ ዝተገፈፉ ኤርትራውያን መስርሕ ምጽራይ ይግበረሎም ከም ዘሎ ምንጭታት ኤሪሳት ሎሚ ቀዳም 18 ሓምለ ሓቢሮም። ኣብ ትግራይ ብኣሽሓት ዝግመቱ ኤርትራውያን ስደተኛታትን ኣብታ ክልል ተወሊዶም ዝዓበዩን ኤርትራውያን ኣብቲ ዝቐነየ ግፋን ማእሰርትን ግዳይ ከም ዝኾኑ እቶም ምንጭታት ወሲኾም ይሕብሩ። ሎሚ ቅነ ኣብ ከተማታት ትግራይ ካብ ዝተገፈፉ ማእለያ ዘይብሎም ሰባት ብሰንኪ ስእነት ጥዕናን ዕድሚኦም ልዕሊ 60 ዝኾኑን ምጽራይ ተገይርሎም ክወጹ ይግበር ከም ዘሎ ዝፍለጥ እዩ። ኣብ ትግራይ ዝርከቡ ኤርትራውያን መለለዪ መንነት ትግራይ ወይ ድማ ታሴራ ናይ ኢትዮጵያ ሒዞም ብምጽንሖም እቲ መስርሕ ምጽራይ ክደናጎይ ከም ዝገበረሎም ዝገልጹ ኤርትራውያን ከም ዘለዉ እቲ ሓበሬታ የመልክት። ኣብ ትግራይ ከቢድ ፍርሕን ስግኣትን ወሪዱ ከም ዘሎ ብርክት ዝበሉ ጋዜጠኛታት፣ ጸሓፍትን ዩቱበራትን ተወለድቲ እታ ክልል ንኤሪሳት ዝህብዎ ሓበሬታ የረድእ። ኣብ ከተማ ኣዲስ ኣበባ ኣብ ከባቢ መስቀል ኣደባባይ ሎሚ 18 ሓምለ ብቤት ምኽሪ ሰላምን ለውጥን ትግራይ ዝተዳለወ ሰላማዊ ሰልፊ ኣብ ዝተኻየደሉ እዋን ፕረዚደንት ትግራይ ነበር ጌታቸው ረዳ፣ ኣመራርሓን ኣባላትን ተቓወምቲ ከምኡ እውን ብርክት ዝበሉ ተጋሩ ተቐማጦ እታ ከተማ ተረኺቦም እዮም። እቶም ሰልፈኛታት ጭውያ ደው ይበል፣ ሰላም ይስፈን ዝብል ጭርሖ ዘስምዑ ኮይኖም፣ ነበር ፕረዚደንት ግዝያዊ ምምሕዳር ትግራይን ሕጂ ድማ መራሒ ሰልፊ ዲሞክራሲያዊት ሓድነት ትግራይ ስምረት ዝኾነ ጌታቸው ረዳ ተረኺቡ ንህዝቢ መደረ ኣስሚዑ። ጌታቸው ረዳ ኣብ መደረኡ፣ ህወሓት ንህዝቢ ትግራይ ካብ ሰላምን ልምዓትን ንድሕሪት ይጎቶ ከም ዘሎን ነቲ ድሕሪ ውዕል ፕሪቶርያ ዝመጸ ተስፋታት ከም ዘበላሸዎን ገሊጹ። ህወሓት ንመንእሰያት ትግራይ ኣገዲዱ ናብ መዓስከራት ወተሃደር ብምእታው ሓድሽ ኲናት ንምውላዕ ይሰርሕ ከም ዘሎ ዘጠንቀቐ ጌታቸው፣ እዚ ተግባር እዚ ነታ ክልል ናብ ካልእ ዕንወትን ቅልውላውን ዘእቱ እዩ ክብል ኣጠንቂቑ። ጌታቸው ድሑር ጉጅለ ክብል ዝጸውዖ ህወሓት ኣብ ልዕሊ ሰላማውያን ሰባት ከቢድ በደል የውርድ ከም ዘሎ ብምጥቃስ፣ ህጻናት ካብ ኣዴታቶም ከም ዝምንዝዕን ደቀን ንወተሃደራዊ ምልመላ ክህባ ዘይደልያ ኣዴታት ድማ ከም ዝኣስርን ከሲሱ። ንመንእሰያት ካብ ምግዳድ ሓሊፉ ናብ ሱዳን የስግሮምን ኣብኡ ይሞቱ ከም ዘለዉን ብምሕባር፣ እዚ ዘይሕጋዊ ተግባራት ደው ክብል ጸዊዑ። ህወሓት ነቲ ብሕጋዊ መንገዲ ቆይሙ ዝነበረ ግዝያዊ ምምሕዳር ትግራይ ብምፍራስ ባዕሉ ዝፈጠሮ ዘይሕጋዊ መዋቕር ከም ዝተክአ ጌታቸው ዘዘኻኸረ ኮይኑ፣ ነዚ ንምፍሻል ድማ ስሙር ቃልሲ ከም ዘድሊ ኣገንዚቡ። እቶም ብርቱዕ ቁርን ዝናብን ተጻዊሮም ዝወጹ ሰልፈኛታት መንእሰያት ትግራይ ዳግማይ መሳርሒ ኲናት ከይኮኑ መንግስቲ ፌደራል ሓላፍነቱ ክዋጻእ ጸዊዖም ኣለዉ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዓሊ፣ ኢትዮጵያ ኣፍደገ ባሕሪ ከም ዘይብላ ብምጥቃስ፣ ሃገሩ ቀጥታዊ ተበጻሕነት ባሕሪ ክህልዋ ድሌት ከም ዘለዎ ገሊጹ። ኢትዮጵያ ብዘይ ተበጻሕነት ባሕሪ ክትህሉ ኣይትኽእልን እያ ዝብል መርገጺኡ ብምድጋም፣ ባሕሪ ምህላው ንሓንቲ ሃገር ቁጠባውን ስትራተጂካውን ረብሓ ምዃኑ ኣብሪሁ። እቲ ቀዳማይ ሚኒስተር ኣብ ሃገራዊ ዋዕላ ዘተ ኣብ ዘስምዖ መኽፈቲ መደረ፣ ኢትዮጵያ ብዘለዋ ውሽጣዊ ድኽመታትን ፍልልያትን እታ ሃገር ብጂኦግራፊ ክትውጻዕ ገይሩዋ እዩ ክብል ገሊጹ። ንሱ፣ ተበጻሕነት ቀይሕ ባሕሪ ዘይምህላው ብድኽመት ገዛእ ርእስና ዝተፈጥረ ታሪኻዊ ፍጻመ እዩ ክብል ብምግላጽ፣ ኢትዮጵያ ኣብዚ ሕጂ እዋን ወደባት ንምጥቃም ኣብ ጎረባብቲ ሃገራት ጽግዕተኛ ምዃና እውን ኣመልኪቱ። ኢትዮጵያ ብሰንኪ ውሳነታት ዘይተመረጸ መንግስቲ ናብ ቀይሕ ባሕሪ ዝነበራ ተበጻሕነት ከም ዝሰኣነት ገሊጹ። ኣብዚ እዋን እዚ ጉዳይ ሓድሽ ተበጻሕነት ባሕሪ ንምርካብ ኣብ ፖሊሲ ወጻኢ ኢትዮጵያ ልዑል ዘተ ዝግበረሉ ጉዳይ ኮይኑ ከም ዘሎ ጸብጻባት ይሕብሩ። ቀዳማይ ሚኒስተር ኣብይ ኣሕመድ ካብ መወዳእታ 2023 ጀሚሩ ነዚ ጉዳይ ወደብ ከልዕሎ ዝጸንሐ ኮይኑ፣ ኢትዮጵያ ኣብ 2024 ኣፍደገ ባሕሪ ንምርካብ ምስ ሶማሊላንድ ኣካታዒ ሰነድ ምርድዳእ ካብ እትፍርም ንደሓር፣ ኣብ መላእ ቀርኒ ኣፍሪቃ ዲፕሎማስያዊ ወጥሪ ከም ዘበገሰ ይፍለጥ። ብፍላይ ሕቶ መሰል ዋንነት ኣፍደገ ባሕሪ መራሕቲ ኢትዮጵያ ከም ኣዋጅ ኲናት እትሪኦ ኤርትራ ምስታ ሃገር ዘለዋ ርክባት ክሕርፍፍ ገይርዎ ይርከብ። ኣብይ ኣብ መደርኡ ሃገሩ ንኣሽሓት ዘመናት ዘመሓደረቶ ቀይሕ ባሕሪ ዝሰኣነትሉ ቀንዲ ምኽንያት ኣብ ውሽጥና ዘሎ ስንፍና እምበር ረብሓን ድሌትን ኢትዮጵያ ደው ከብል ዝኽእል ሓይሊ ስለ ዝነበረ፣ ስለ ዘሎ ወይ ስለ ዝህሉ ኣይኮነን ክብል ተዛሪቡ። ሚኒስትሪ ጉዳያት ወጻኢ ኤርትራ ኣብ ወርሒ ሚያዝያ ኣብ ዝሃቦ መግለጺ፣ እዚ ሕቶታት ዝለዓለሉ ዘሎ እዋን ምስቲ ኣብ ኢትዮጵያ ዘሎ ህሉው ኩነታት ብምትእስሳር፣ እቲ ኣብ ኣዲስ ኣበባ ዘሎ ስርዓት ንህዝቢ ካብቲ ዘጋጥሞ ዘሎ ሕማቕ ምሕደራን እናወሰኸ ዝኸይድ ዘሎ ውሽጣዊ ቅልውላዋት ንምህዳም ይጥቀመሉ ኣሎ ክብል ከሲሱ። እቲ ኣብ 1998 ዝጀመረ ኲናት ኢትዮ ኤርትራ ምስ ተጀመረ፣ ምዕጻው ዶብ ክልቲኤን ሃገራት ከም ዝሰዓበ ዝዝከር ኮይኑ፣ ኢትዮጵያ ካብ ወደባት ዓሰብ ክትርሕቕ ከላ፣ ወደባት ጎረቤት ሃገር ጅቡቲ ንንግዳዊ ምንቅስቓሳት ኣታውን ወጻእን ክትጥቀመሉ ኣገዲድዋ ኣሎ። እንተኾነ፣ ጉዳይ ቀይሕ ባሕሪ ምስ ልኡላውነት ጎረባብቲ ሃገራት፣ ዞባዊ ጸጥታን ኣህጉራዊ ስምምዓትን ዝተኣሳሰር ስለ ዝኾነ፣ ብዲፕሎማስያዊ ኣገባብ ክፍታሕ ከም ዘለዎ ሓያሎ ፖለቲከኛታት የተሓሳስቡ። ካልኣይ ምክትል ኣፈ ጉባኤ ባይቶ ሶማልያ ዓብዱላሂ ዑመር ኣብሽሮው፣ ላዕለዎት ሰበ ስልጣን ጸጥታ ኣብ ዞባ ታሕተዋይ ሸበሌ ኣብ ምውዳብን ናዕቢ ኣብ ምልዕዓልን ኢድ ኣለዎም ክብል ከሲሱ። ኣብሽሮው ምስ ካልኦት ኣባላት ባይቶን ሚኒስትራትን ዞባ ታሕተዋይ ሸበሌ ብ17 ሓምለ ኣብ ከተማ ሞቓዲሾ ኣብ ዝሃቦ ጋዜጣዊ መግለጺ፣ ምስቲ ናዕቢ ምትእስሳር ኣለዎም ዝበሎም ሓያሎ ሰባት ከም ዝኸሰሰን ካብቶም ዝተኸሰሱ ድማ ካልኣይ ምክትል ኣዛዚ ሓይሊ ፖሊስ ሶማልያ ጀነራል ዓብደላ ከም ዘሎ ጠቒሱ። ኣብሽሮው ንሱን ካልኦት ሰበ ስልጣንን ቅድሚ ሕጂ ነቲ ክሲ ናብ ፌደራላዊ መንግስቲ ሶማልያን ምምሕዳር ግዝኣት ደቡባዊ ምዕራብን ከም ዘቕረቡ ገሊጹ። ኣብሽሮው ነቲ ዝተባህለ ውጥን ምስቲ ኣብ ሱዳን ዕጡቓት ጉጅለታት ዝውደብሉ ኣገባብ ብምንጽጻር ስሞም ከይተጠቐሰ ናይ ወጻኢ መንግስታት ኣብ ታሕተዋይ ሸበሌ ጸጥታ ንምዝራግ ዝግበር ጻዕርታት ይምውሉ ኣለዉ ክብል ከሲሱ። ብተወሳኺ እቲ ዝተባህለ ዘይምርግጋእ ቱርኪ ኣብቲ ዞባ ንእተካይዶ ንጥፈታት ዳህሳስ ነዳዲ ክጸልዎ ከም ዝኽእል ገሊጹ። ኣብ ምብራቕ የመን ኣብ ዝርከብ ክፍለ ሃገር ሓድራማውት ብ17 ሓምለ ምሸት ኣብ ልዕሊ ዝተኣከቡ ወተሃደራት ብዝተፈጸመ መጥቃዕቲ ኣርባዕተ ወተሃደራት መንግስቲ የመን ክቕተሉ ከለዉ፣ ኣስታት 10 ዝኾኑ ድማ ከም ዝቖሰሉ ማዕከን ዜና የመን ኦንላይን ገሊጹ። ሓደ ምንጪ ጸጥታ የመን ከም ዝሓበሮ፣ ኣብ ዞባ ሓድራማውት ራማዕ ዝተባህለ ቦታ ኣብ ዝርከብ ህዝባዊ ዕዳጋ ተኣኪቦም ዝነበሩ ሓይልታት ሰራዊት መንግስቲ የመን ብዕጡቓት ሃንደበታዊ መጥቃዕቲ ተፈጺሙሎም ኣሎ። እቶም መጥቃዕቲ ዝፈጸሙ ዕጡቓት ብኣርባዕተ መካይን ተሳፊሮም ብፈኮስቲ ኣጽዋር ተሓጊዞም ነቲ መጥቃዕቲ ዝፈጸሙ ኮይኖም፣ መንነቶም ዛጊት ገና ኣይተፈልጠን። እንተኾነ ግን፣ ሓይልታት ሰራዊትን ጸጥታን ናብቲ ከባቢ ብቕልጡፍ ብምብጻሕ ነቶም መጥቃዕቲ ዝፈጸሙ ዕጡቓት ኣብ ምህዳን ከም ዝርከቡ ተሓቢሩ ኣሎ። እቲ ተኹሲ ክፍጸም እንከሎ ዝተሃረሙ ወተሃደራት ወዲቖም ዘርኢ ምስሊ ኣብ ማሕበራዊ መራኸቢታት ዝተዘርግሐ ኮይኑ፣ ኣብ ዝሓለፈ ወርሒ ጥሪ እውን ኣብቲ ከባቢ ሰራዊት መንግስቲ የመን ምስ ደቡባዊ መሰጋገሪ ቤት ምኽሪ ግጭት ተኸሲቱ ከም ዝነበረ እቶም ምንጭታት ዜና ኣዘኻኺሮም። የመን ካብ መወዳእታ 2014 ኣትሒዙ ኣብ መንጎ እቲ ብደረጃ ዓለም ኣፍልጦ ዘለዎ መንግስትን ሓይልታት ሑትን ብዝተወልዐ ኣዕናዊ ግጭት ኣብ ቅልውላው ከም ዘላ ዝፍለጥ ኮይኑ፣ እቲ ውግእ ሕድሕድ ኣብ ሓያሎ ከባቢታት እታ ሃገር ዕጡቓት ጉጅለታት ክበራኸቱ ምኽንያት ኮይኑ ይርከብ ክብል ጸብጻብ የመን ኦንላይን ይሕብር። ፕረዚደንት ዶናልድ ትራምፕ እቲ ምስ ኢራን ተገይሩ ዝነበረ ውዕል ግዝያዊ ምቁራጽ ተኹሲ ኣብቂዑ ድሕሪ ምባሉ፣ ንሸውዓተ ተኸታታሊ ለይትታት ኣብ ደቡባዊ ኢራን መጥቃዕቲ ከም ዝፈጸመት ማእከላይ እዚ ኣሜሪካ ሎሚ 18 ሓምለ ዕላዊ ገይሩ። እቲ ብነፈርቲ ውግእ፣ ድሮናትን መራኽብ ውግእ ባሕርን ዝተኻየደ መጥቃዕቲ ኣብ ልዕሊ ስለያዊ ቦታታት፣ ወተሃደራዊ መኽዘናት፣ ትሕቲ መሬት ዝርከቡ መኻዚኖታት ኣጽዋርን ባህርያዊ ዓቕምታትን ዘተኮረ ኮይኑ፣ ኣብ ከተማ ያዝድን ወደብ ባንደር ዓባስን ሓያል ነታጒ ከም ዝተሰምዐ ተሓቢሩ ኣሎ። ኢራን ብወገና ኣብ ልዕሊ መሻርኽቲ ኣሜሪካ ዝኾና ሃገራት ዞባ ወሽመጥ ግብረ መልሲ ክትህብ ጸኒሓ ኣላ። ሰራዊት ዮርዳኖስ ካብ ኢራን ዝተተኮሳ 10 ሚሳይላት ከም ዘፍሸለ ክገልጽ ከሎ፣ ኩዌት ድማ ብሰንኪ መጥቃዕቲ ድሮን ኢራን ወተሃደራት ከም ዝቖሰሉን ትካላት ኤሌክትሪክን ማይን ከም ዝዓነዉን ኣፍሊጣ። ብሰንኪ እዚ እናገደደ ዝኸይድ ዘሎ ግጭት፣ እቲ ሓደ ሕምሲት ናይ ዓለም ነዳዲ ዝሓልፈሉ ስትራተጂካዊ መስመር መጻብቦ ሆርሙዝ ምንቅስቓስ መራኽብ ዳርጋ ደው ኢሉ ይርከብ። ሰበ ስልጣን ኢራን ኣብ ክፍለ ሃገር ሆርሙዝጋን ብሰንኪ እቲ መጥቃዕቲ ሸውዓተ ሰባት ከም ዝተቐትሉን ኣብ ሲቪላዊ ትካላት ዕንወት ከም ዝበጽሐን ይኸሱ። ኢራን ቦምባታት ኣሜሪካ ንሲቪላዊ መሳለጥያታት ሃስዩ ኣስታት 10,000 ነበርቲ ደቡባዊ ኢራን ኣገልግሎት ማይ ስኢኖም ከም ዘለዉ ብምግላጽ፣ እዚ ዳሕረዋይ ምዕባለ ካብ ዝጅመር ብውሕዱ 38 ሰባት ሞይቶም፣ ልዕሊ 400 ድማ መጉዳእቲ ከም ዘጋጠሞም ሓቢራ። ዋይት ሃውስ ግን ነቲ ክሲ ብምንጻግ፣ እቲ መጥቃዕቲ ኣብ ልዕሊ ወተሃደራዊ ዒላማታት ጥራይ ከም ዝተፈጸመ ይገልጽ። ብሰንኪ ክትግምቶ ዘይትኽእል ምብራኽ፣ ሚኒስትሪ ጉዳያት ወጻኢ ኣሜሪካ ኣብ ማእከላይ ምብራቕ ዝርከቡ ኣሜሪካውያን ልዑል ጥንቃቐ ክገብሩን ኣብቲ ዞባ ዝግበር ጉዕዞ ዳግማይ ክሓስቡን ኣተሓሳሲቡ ኣሎ። ኣብ መወዳእታ ወርሒ ሰነ ኣብ መንጎ ክልቲአን ሃገራት ዝተገብረ ግዝያዊ ስምምዕ ድሕሪ ምፍራሱ፣ እቲ ግጭት ብቕልጡፍ እናገደደ መጺኡ ኣሎ። ይኹን እምበር ቢቢሲ ኣብ ድልድል ጋሪቨ ዝበጽሐ ከቢድ ዕንወት ብቪድዮ ኣረጋጊጹ ኣሎ። እዚ ሓድሽ ወተሃደራዊ ስጉምቲ ድሕሪ ምፍሻል እቲ ዘተ ሰላም ዝተኸሰተ ኮይኑ ኣብቲ ዞባ ዝዓበየ ስግኣት ፈጢሩ ይርከብ። ክቡራት ተኸታተልቲ፣ ንሎሚ ቀዳም ዝበልናዮም ዜናታትና እዞም ክትከታተልዎም ዝጸናሕኩም ይመስሉ ነይሮም። ሶኒ ብኻልኦት ዜናታትና ክሳብ ንራኸብ ሰሰናዩ ንምነየልኩም።